ድምፂ ኣሰና። እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ ኣሰና እዩ። ነቒሉ፣ ጎቦዝ ነቒሉ፣ ነቒሉ፣ ሓፋሽ ነቒሉ፣ ምልኪ ውሑዳት ክዓሉ ነቒሉ፣ ሰዓት ኣኺሉ። ወገነይ ዕሰል፣ ሕበር፣ ስበር፣ ወገን ተኣከብ፣ ተሰብሰብ። ወገን፣ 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 ወገን ተኣከብ፣ ተሰብሰብ። ፍልልይካ ናጸብ፣ ተላዘብ። ሰላም ንህዝቢ ተመነ፣ ኣኺሉና ኣሎ ትቐነ። ዓደይ ብቕዋም ትዳነ፣ ሰዓት ኣኺሉ። ኣቕራቢ ዜና ዓይነታ ምሕረተኣብ ምስ ኣዳላዊ መደብ ኣማኑኤል እያሱ ኢና። ከመይ ትውዕሉ ክቡራት ተኸታተልቲ ድምፂ ኣሰና? ኣብ ናይ ሎሚ መደብና ፈለማ ዜና ቀጺልና፣ ተወላዶ ናይቲ ብመሰረት ውሳኔ ኮሚሽን ዶብ ናብ ኢትዮጵያ ከም ዝኣተወ ዝዝረበሉ ከባቢ ኣኽራንን ጸሮናን ዝርከባ ዓድታት ዝኾኑ ኣብ እስራኤል ዝቕመጡ ኣሕዋት ሰመረ ሃይለ፣ መብራህቶም ቀሺ ግደይ ብዛዕባ እቲ ጉዳይ ዘለዎም ሻቕሎትን ተቃውሞን ብዝምልከት ምስ ኣሰና ዝገበርዎ ዝርርብ ከነቕርበልኩም ኢና። ፈለማ እምበኣር ዜና ከነቐድም ብኣርእስታቱ ክንጅምር። ተወላዶ ናይቲ ብመሰረት ውሳኔ ኮሚሽን ዶብ ናብ ኢትዮጵያ ከም ዝኣተወ ዝዝረበሉ ከባቢ ኣኽራንን ጸሮናን ዝርከብ ዓድታት እቲ ዘየከራኽር ኤርትራዊ መሬት ናብ ኢትዮጵያ ክኣቱ ምውሳኑ ተቃውሞኦም ብምግላጽ፣ እቲ ኤርትራዊ ልዑላዊ መሬት ብዘይፍትሓዊ መንገዲ ናብ ኢትዮጵያ ከይከይድ ህዝቢ ኤርትራ ብሓባር ደው ክብለሉ ኣተሓሳሲቦም። ኣዲስ ስታንዳርድ ዝተባህለ ጋዜጣ ኢትዮጵያ፣ ኢትዮጵያ ንባድመ ንኤርትራ ኣሕሊፋ ክትህባ ምውሳና መባድልቲ ዓሰብ ኢላ ደኾን ትኸውን ብዝብል ኣርእስቲ ኣብ ገጻቱ ርእይቶ ብምስፋር፣ ኣብቲ ናጽነት ኤርትራ ዘይተዋሕጠሉ ክፋል ህዝቢ ኢትዮጵያ ተደጒሉ ንዝጸንሐ እሞ ዳግም ተበራቢሩ ዘሎ ስምዒት ኣንጸባሪቑ። ጅቡቲ ብመንገዲ ቻይና ዘስርሓቶ 3.5 ቢልዮን ዶላር ዝወደአ ነጻ ናይ ንግዲ ዞባ ኣመሪቓ። ዜና ብዝርዝር። ኣብ እስራኤል ተሰዲዶም ዝርከቡ ተወላዶ ናይቲ ብመሰረት ውሳኔ ኮሚሽን ዶብ ናብ ኢትዮጵያ ከም ዝኣተወ ዝዝረበሉ ከባቢ ኣኽራንን ጸሮናን ዝርከብ ዓድታት ምስ ድምፂ ኣሰና ኣብ ዝገበርዎ ዝርርብ፣ እቲ ዘየከራኽር ኤርትራዊ መሬት ናብ ኢትዮጵያ ክኣቱ ምውሳኑ ተቃውሞኦም ብምግላጽ፣ እቲ ኤርትራዊ ልዑላዊ መሬት ብዘይፍትሓዊ መንገዲ ናብ ኢትዮጵያ ከይከይድ ህዝቢ ኤርትራ ብሓባር ደው ክብለሉ ኣተሓሳሲቦም። ንሳቶም ኣብ ምሕጽንትኦም ምልካዊ ስርዓት ኢሳያስ ምእንቲ ፖለቲካዊ መኽሰብ ክብል ኣብታ ከም መጀመሪ ኲናት ተፈልጠት ባድመ ኣድሂቡ፣ ነቲ ኣብ ከባቢ ጸሮናን ኣኽራንን ዘሎ ክሳብ 36 ኪሎ ሜተር ዝዝርጋሕ ሓያለ ዓድታት ዘጠቓለለ ብጥንቲ ብጥቅምቲ ናይ ኤርትራ ዝኾነ ሰፊሕ መሬት ዕሽሽ ስለ ዝበሎም፣ ናብ ኢትዮጵያ ክኣቱ ተወሲኑ ከም ዘሎ ብምጥቃስ፣ እቲ ጉዳይ ብኻልእ ፍትሓዊ ኣገባብ ኣብ ኤርትራ ከም ዝተርፍ እንተዘይኮይኑ፣ ከም ነገር ፍልስጤምን እስራኤልን ጠንቂ ግጭት ክልቲኡ ህዝብታት ኮይኑ ከከራኽር ክነብር ምዃኑ ብምትሕስሳብ፣ ብኻልእ ፍትሓዊ መንገዲ ክዓርፍ ከም ዘለዎ ኣገንዚቦም። ንሳቶም እቲ ኣብ ግዜ ሓርነታዊ ቃልሲ ኤርትራ ከም ካልኣይ ሳሕል ዝግለጽ ዝነበረ ከባቢ ዝነብር ዝነበረ ህዝቢ ኣብ ቀዳማይን ካልኣይን ኲናት ምስ ኢትዮጵያ ካብ ዓቕሙ ንላዕሊ ዘሰውአ ጅግና ህዝቢ ክንሱ፣ ብስርዓት ህግደፍ ተረሲዑ ኣብ ገዛእ ሃገሩ ከም ስደተኛ ይነብር ምህላው ከም ዘተሓሳሰቦምን ከም ዘቖጥዖምን ብምጥቃስ፣ ኣብ ዝኾነ ኩርናዕ ኤርትራ ዝርከብ ህዝቢ ኣብ ጎኖም ደው ኢሉ ነቲ ኩነታት ፍትሓዊ መዕለቢ ክገብረሉ፣ ኣብ ከባቢ ጸሮናን ኣኽራንን ዘሎ ዓድታት ከም ቀደሙ ናይ ኤርትራ ኮይኑ ክነብር እጃሙ ከበርክት ጸዊዖም። ክቡራት ሰማዕትና፣ ምሉእ ትሕዝቶ ናይቲ ዝርርብ ድሕሪ ዜና ከነቕርበልኩም ኢና። ኣዲስ ስታንዳርድ ዝተባህለ ጋዜጣ ኢትዮጵያ፣ ኢትዮጵያ ንባድመ ንኤርትራ ኣሕሊፋ ክትህባ ምውሳና መባድልቲ ዓሰብ ኢላ ደኾን ትኸውን ብዝብል ኣርእስቲ ኣብ ገጻቱ ርእይቶ ብምስፋር፣ ኣብቲ ናጽነት ኤርትራ ዘይተዋሕጠሉ ክፋል ህዝቢ ኢትዮጵያ ተደጒሉ ንዝጸንሐ እሞ፣ ልኡኽ ስርዓት ኢሳያስ ኣብ ኣዲስ ኣበባ ምምልካት ዶባት ዕሽሽ ኢሉ ዘይሓደ ህዝቢ ኢና ብምባል ምስናይ ፈኾስኮሱ ብዘናፈሶ ዘረባ ዳግም ተበራቢሩ ንዘሎ ስምዒት ህዝቢ ኢትዮጵያ ኣንጸባሪቑ። ኣዲስ ስታንዳርድ ብመንገዲ ክልተ ኢትዮጵያውያን ምሁራት ዘስፈሮ ዓንቀጽ፣ ብቐደሙ እቲ ስዒሩ ንባድመ ዘምለሰ መንግስቲ ኢትዮጵያ፣ ነቲ ብይኑ ኣብቲ ብፌደሬሽን ኤርትራን ኢትዮጵያን ዝተደምሰሰ መግዛእታዊ ውዕላት ከም ዝምርኮስ ዝገበረ ኮሚሽን ዶባት፣ ነቲ ምስሕሓብ ከዕርፎ ምውሳኑ ግጉይ ምንባሩ ብምጥቃስ፣ ኣብ ትሕቲ ኣህጉራዊ ሕጊ ኢትዮጵያ ኣፍ ደገ ባሕሪ ክትረክብ መሰል ስለ ዘለዋ ወደብ ዓሰብ ክትወሃባ ክትጠልብ ርትዓዊ ምዃኑ ይትንትን። እቲ ጋዜጣ ኣስዒቡ ብቐጥታ ንዓሰብ ምርካባ ዝከኣለሉ መንገድታት ኣብ ከምዚ ዝኣመሰለ ጽሑፍ ምቕራቡ ሕጽረታት ከም ዘለዎ ብምጥቃስ ሓደ ክልተ እናበለ ከም ዝስዕብ ተኽእሎታት የቕርብ። እቲ ቀዳማይ መንገዲ ቁጠባዊ ውህደት ምዃኑ ብምምልካት ክልቲአን ሃገራት ነጻ ንግዳዊ ዞባ፣ ናይ ቀረጽ ሓባራዊ ኣገልግሎት፣ ሓባራዊ ዕዳጋ፣ ቁጠባዊ ሕብረት ወይ ድማ ፍጹም ቁጠባዊ ውህደት ምግባር ምዃኑ ይገልጽ። እቲ ካልኣይ መንገዲ ድማ ቅድሚ እቲ ኲናት ብውድብ ሕቡራት ሃገራት ኢትዮጵያ መሰል ተጠቃምነት ኣፍደገ ባሕሪ ከም ዘለዋ ውሳኔ ኣሕሊፉ ከም ዝነበረ ብምጥቃስ ክትጥቀመሉ ከም እትኽእል የዘኻኽር። ሳልሳይ ናትካ ዝነበረ ምምላስ ዝብል መትከል ወይ ከዓ መሰል ርእሰ ውሳኔ ናይቶም ኣብ ገማግም ቀይሕ ባሕሪ ዝነብሩ ህዝቢ ዓፋር ተጠቒምካ ንልኡላዊ ተጠቃምነት ኣፍደገ ባሕሪ ምርግጋጽ ከም ዝከኣል የገንዝብ። ናይ መወዳእታ ተኽእሎ ዝብሎ ድማ ከምቲ ኣብ ዝቐረባ እዋን ኣብ መንጎ ቦሊቪያን ቺለን ዝተረኣየ ነቲ ኣህጉራዊ ሕጊ ዘፍቅዶ ብጽቡቕ ድሌት ናይ ምዝታይ ግዴታ ኤርትራን ኢትዮጵያን እውን ክጥቀማሉ ከም ዝኽእላ ይገልጽ። ነቲ ህዝቢ ኤርትራ ብዕጥቃዊ ቃልሲ ዘምለሶ ልኡላውነት ኢትዮጵያውያን ብኸምዚ ዝኣመሰለ መንገዲ ዳግማይ ምምናዮም ንብዙሕ ኤርትራዊ ጽውጽዋይ ክመስሎ ዝኽእል እኳ እንተኾነ፣ ህዝቢ ኤርትራ ብሰንኪ ውልቀ ምልካዊ ምሕደራን ዓመፅን እቲ ኮነ ኢሉ ንሃገራዊ ስምዒት ኤርትራውያን ዝቐተለ ኢሳያስን ስርዓቱን ተዳኺሙ ኣብ ዘለወሉ ከም ዝኣመሰለ ብድሆ ዳግማይ ምምጽኡ ቀሊል ሓደጋ ከም ዘይኮነ ኩሉ ሃገራዊ ኤርትራዊ ክሓስበሉ ዝግባእ ጉዳይ እዩ። ጅቡቲ ብመንገዲ ቻይና ዝሰርሓቶ 3.5 ቢልዮን ዶላር ዝወድአ ኣብ 48 ትርብዒት ኪሎ ሜትር ዝተዘርግሐ ነጻ ናይ ንግዲ ዞባ ከም ዘመረቐት ኣፍሪካን ኒውስ ሓቢሩ። እቲ ሓድሽ ወደብን ናይ ንግዲ መሰላጥያታትን ዘጠቓለለ ናይ ጅቡቲ ነጻ ዞባ ዳልያን ኮርፖሬሽን ወደባት ቻይና ብዝተባህለ ኩባንያ ተሰርሐ ክኸውን እንከሎ፣ ብበዓል መዚ ወደባትን ነጻ ዞባን ጅቡቲ ከምኡውን ቻይና መርቻንትስ ሆልዲንግ ካምፓኒ ብሓባር ዝመሓደር ክኸውን እዩ። እቲ ሰፋሕቲ ናይ መስንዕን መኻዚኖታትን መሳለጥያ ዘለዎ ን15,000 ሰባት ዕድል ስራሕ ክኸፍት ምዃኑ ዝንገረሉ ነጻ ንግዳዊ ዞባ ኣብዚ 2 ዓመት 7 ቢልዮን ዶላር ዝዋግኡ ንግዲ ከመሓድር ትጽቢት ይግበረሉ። ኣብቲ ትማሊ ቀዳም ዝተገብረ ስነ ስርዓት ምረቓ መራሕቲ ኢትዮጵያ፣ ሶማልያ፣ ሱዳንን ሩዋንዳን ተረኺቦም ነይሮም። ኣብቲ ኣጋጣሚ ፕረዚደንት ጅቡቲ እስማዒል ዑመር ገለ እቲ ነጻ ናይ ንግዲ ዞባ ንኣሽሓት መንእሰያት ደለይቲ ስራሕ ናይ ተስፋ ዞባ እዩ ክብል ከም ተዛረበ እቲ ዜና ይጠቅስ። እቲ ነጻ ንግዳዊ ዞባ ናይ ምስራሕ ውጥን ከም ኣካል ናይቲ ዋን ቤልት ዋን ሮድ ብዝብል ተበግሶ ቻይና ልዕሊ 60 ሃገራት ቆሪጻ ምዕቡል ትሕተ ቅርጺ ዘለዎም ንግዳዊ ጎደናታት ምስፍሕፋሕ ዘውጻእቶ ውጥን ተተሓሒዙ ኣብ መጋቢት 2016 ምፍርራም ዝተገብረሉ እዩ። ገና 1 ሚልዮን ዘይበጽሕ ብዝሒ ህዝቢ ዘለዋ ጎረቤት ሃገር ጅቡቲ 95 ሚእታዊት ናይታ ኣስታት 100 ሚልዮን ህዝቢ ዘለዋ ኣፍደገ ባሕሪ ዘይብላ ኢትዮጵያ ኣታዊታት ከተእንግድ ከላ ኣፍደገ ባሕሪ ደቡብ ሱዳንን ሃገራት ዓበይቲ ቀላያትን ክትከውን ህርፋን ከም ዘለዋ ይፍለጥ። ጎረቤት ሃገር ጅቡቲ ንጸጋ ባሕራን ግዜኣን ብኸምዚ ዝኣመሰለ ስልጡን ንህዝባ ዘርብሕ መንገዲ ምጥቃማ ዮሃና ዘብላ ዘሐጉስ ስጉምቲ እዩ። ይኹን እምበር እታ ዝነውሐ ገማግምን ተመሳሳሊ ስትራቴጂካዊ ኣገዳስነት ዘለዋን ባሕሪ እትውንን ሃገርና ኤርትራ ኣሽምባይዶ ከም ዝኣመሰለ ዓበይቲ ፕሮጀክትታት ኣማዕቢላ ህዝባ ክተርብሕ ዓሳ እኳ ክትገፍፍ ዘይምኽኣላ ጸጋታታን ግዜኣን ከንቱ ተባኽኖ ከም ዘላ ዘርኢ ዘሐዝን ተረኽቦ እዩ። ዝኸበርኩም ሰማዕቲ፣ ዕለታዊ ዜና ኣብዚ ይፍጸም። ምስ ዝተረፉ መደባት ናይ ሓድገኩም ሰናይ ምክትታል። ድምፂ ህዝበይ ይስማዕ ኣሎ፣ ደም ንጹሃት ይጠርዕ ኣሎ። ወገን፣ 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 ወገን ይደልዩ ረዳኢ። የቐንየልና ክቡራት ተኸታተልቲ ድምፂ ኣሰና፣ ምክትታልኩም እናመስገና። ኣብዚ ሓድሽ ዩቱብ ቻነል ኣሰና ኒውስ እውን ሳብስክራይብ ክትገብሩ ደጊምና ነዘኻኽረኩም። ብሩኽ ምሸት። ኣለኹ በሎ።